ሰላም ተኸታተልቲ ዳስና ኤክስትራ ኣብዚ ግዜ ንብዙሕ ሓሳባት ካብ ሰማይ እንታይ ክመጽእ ወይ ድማ ክሃርም ይኽእል ኢልካ ምስተሓቶም ንመጀመርያ ግዜ ክመጽእ ዝኽእል መልሲ እንድሕራሎ ማይ እዩ እዚ ኸኣ ንሙድን ባህርያውን ኮይኑ ካልእ ድማ ዛሕሊ ኣብ ዘለዎሉ ግዜ በረድውን ክሃርም ይርአ እዩ እዞም ክልተ ነገራት ድማ ኣብ ኩሉ ዓለም ዘጋጥሙን ልሙዳትን ብምዃኖም ብዙሕ ዘገርም የብሎምን እዚ ይኹን እምበር ካብ ሰማይ ዓሳ ይዘንብ እዩ እንተዝብሉኻ እንትርፎ እቲ ብዓይኑ ዝረኣየ ብፍጹም ከእምነካ ዝኽእል ዝኾነ ሰብ የለን ምኽንያቱ ዓሳ ዝኣክል ከም ዕብየቱ ዝተፈላለየ ክብደት ዘለዎ ነገር ከመይ ገይሩ እዩ ካብ ሰማይ ክዘንብ ዝኽእል ብምባል ምእማኑ ከጸግመካ ይኽእል እዩ እቲ ሓቂ ግና ካብ ሰማይ ዓሳ ይዘንብ ምዃኑን ኣብ ዓለምካ ኣብ ዝተፈላለየ ሃገራት ብሓቂ ዓሳ ካብ ሰማይ ክዘንብ ተራእዩን ኣብ ዓይኒ ካሜራ እውን ኣትዩ እዩ ንሕጅኻ እዚ ካብ ሰማይ ዝዘነበ ዓሳ ብስነፍልጠታዊ መንገዲ ተመራመርቲ ብኸመይ ከም ዝተፈጠረ እንታይ ኢሎም ተዛሪቦምን ከምኡውን ኣብ ዓለም እዚ ኣገራሚ ተራእዩ ዘጋጥሞ ቦታታትን ክንርኢ ክንፍትን ኢና ቅድሚኡ ግና ኣብዛ ቻነል ሰብስክራይብ ላይክ ከምኡውን ኣብታ ደወል ብምጥዋዕ ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም ካብ ሰማይ ዓሳ ምዝናብ ምናልባት ገለ ሰባት ካብ ሓቂ ዝረሓቐን ወይ ድማ ሰብ ባዕሉ ዝፈጥሮ ዛንታታትን ገይሮም ክወስድዎ ይኽእሉ እዮም እቲ ሓቂኻ ዓሳ ካብ ሰማይ ምዝናብ ሳሕቲሉ ዘጋጥም ጥራይ ዘይኮነ ኣብ ገለ ቦታታት ዓመታዊ ዘጋጥምን ዓለም ካብ ትፍጠር ከዓ ካብ ነዊሕ ዓመታት ዝጸንሐ ተፈጥራዊ ትርኢዮ ምዃኑ እዮም ኣብ ኣሜሪካ ምርምርን ስነዳን ዝነጥፉ ኣካል ኮንግረስ ዝሕብሩ እዚ ዝመጽእ ሕቶ እንድሕራሎ ድማ እዚ ዓሳ ካብ ሰማይ ክዘንብ ይኽእል እዩ ዝብል ዘረባ ሓቂ እንድሕር ኮይኑ እቲ መስርሕ ከመይ እዩ ዝብል እዚ ንምምላስ ድማ ብሳይነሳዊ መንገዲ ተመራመርቲ ከምዚ ዝብል መግለጺ እዮም ዝህብዎ መጀመርያ ኣብ መንጎ ታራማይን ባሕርን ካብ ሰማይ ዝመጽእ ሓይሊ ህቦብላ ዘለዎ ዝሑል ንፋስን ምስ ዝረኽቡ ከምዚ ኣብ ስእሊ ትርእይዎ ዘለኹም ቱቦ ዝመስል ህበብላዊ ንፋስ እዩ ዝፈጥር እዚ ነቲ ማይ ከንቀሳቕስ ከምኡውን ኣብ ከባቢ እቲ ባሕሪ ዘሎ ዝኾነ ነገራት ከም ኣግራብን ካልእን ክዕኑ ዝኽእል ህበብላዊ ንፋስ ነቶም ናእሽቱ ዝኾኑ ዓሳታት ስሒቡ ናብ ላዕለዋይ ክፋሉ ክወስዶም እዩ ዝኽእል በዚ ኸኣ ካብቲ ዝነበሮ ክፋል ባሕሪ ናብ መሬት ሒዝዎም ምሳቱ ኣብ ኣጋም ውዱ ሓይሊ ስለ ዝጽንቅቕ ነቶም ኣብ ላዕሊ ሒዝዎም ዝነበረ ካብቲ ማያት ናይቲ ቃላይ ወይ ድማ ባሕሪ ዘውፅኦም ዓሳታት ናብ መሬት ከም ማይ ካብ ሰማይ ከም ዝዘንቡ እዩ ዝገብሮም ክብል እንከሎ ሓደ ቢላ ኣንቨስ ዝበሃል ክኢላ ሜትሮሎጂ ድማ ኣብታ ዓሳን ሳሬትን ይዘንብ ኣሎ ትብል መጽሓፉ ከምዚ ኣቐዲሙ ዝተጠቕሰ ኣገባብ ካብ ሰማይ ዓሳ ጥራይ ዘይኮነ እንቁሮዖብን ኣትማንን ሓሰኹን እውን ክዘንቡ ከም ዝኽእሉ እዩ ዝዛረብ እዚ ይኹን እምበር ንሱ ወሲኹ ኣብ ዓለም ክሳብ ሕጂ ብብዝሒ ተራእዩምሉ ዘለዉ ዓሳታትን እንቁሮዖብን ጥራይ እምበር ኣትማንን ሓሰኹን ኣመናስሕት ኢሎም ኣብ ነዊሕ ዓመታት ከም ዘጋጥሙ እዩ ዝዛረብ ብድሕሪ እዚ ክመጽእ ዝኽእል ነገር እንድሕራሎ ድማ እዚ ሓቂ እንድሕር ኮይኑ ኣበይ ኣጋጢሙ ይፈልጥ ዝብል እዩ ኣብ ዓለም ገለ ካብተን ዓሳ ካብ ሰማይ ዝዘነበለን ቦታታት እዚአን እየን ኣብ ዓለም እታ ንመጀመርያ ዓሳ ዘኒብዋ ተባሂሉ ኣብ ታሪኽ ተመዝጊባ ዘላ ኣብ ሲንጋፖር ብ1861 ኮይኑ ብድሕሪኡ እውን ኣብ ከምበዓል ኔፓልን ኣሜሪካን ዘጋጠመ ክጥቀሳ ይከኣል እዩ እተን ቀንዲ ዓለም ከዛረባ ዝኸኣላ ናብዕንቲ ካሜራ ዝኣተዋን ግና ብዕለት 6 ወርሒ 5 2014 ኣብ ስሪላንካ ብዕለት 20 ወርሒ 1 2016 ኣብ ድሬዳዋ ኢትዮጵያ ብዕለት 16 ወርሒ 5 ካሊፎርኒያ ኣሜሪካ ኸውን እንከሎ ኣብ ሃገረ ሆንዱራስ ድማ ኣገራሚ ዝኾነ መልክዕ ለሊቬሊዮ ደ ፒሶ ኢን ዩሮ ዝብል ሽም ዘጠመቑ ዓሳ ካብ ሰማይ ዝዘንበሉ ወቕቲ ከም ዘሎ ኣብቲ ግዜያት ከዓ እቲ ህዝቢ ፌስቲቫል እንዳገበረ ከም ዘብዕሎን እዩ ዝግለጽ እዚ ኣቐዲሙ ዝተጠቕሰ ድማ እቲ ብብዝሒ ዝረአ ምዝናብ ናይ ዓሳ ኮይኑ ሳሕቲ ዝረአ ምዝናብ ናይ ሳሬት ድማ ብዕለት 15 ወርሒ 5 2015 ኣብ ጎልብረን ኣውስትራልያ ብዕለት 3 ወርሒ 2 2013 ኣብ ብራዚል እውን ዘጋጠመ ኮይኑ እንቁሮዖብ ድማ ብዕለታት 18 ከምኡውን ዕለት 20 ወርሒ 7 2010 በተደጋጋሚ ክዘንባ እንከለዋ ካልእ ዘይተፈልጦ ሓሳኹን ናእሽቱ እንስሳታት ባሕሪ ድማ ኣብ ቻይና ብዕለት 13 ወርሒ 6 2018 ኣጋጢሙ ክዘንብ ተራእዩ ነይሩ እዩ ንሕጂ ዝተዳለወ መደብ እዚ ነይሩ ብኻልእ ክሳብ ንራኸብ ሰላም ንዓኹም